ሜሮን ንስኻ ዋ ምስ ራሻይዳ ሓበራዊ መንነት የብልካን፣ ኣይፈልጥካን እየ ወዲ ራሻይዳ። ብሓቂ እየ ድብለካ። ሜሮን ኣብዚ ምሳይ ከም ትካታዕ ዘለኻ ራሻይዳ ኣይንታዩን እዩ። ስለዚ ህልኽ ኣይንግበር፣ ፋክት ንቀበል። ናይ ኤርትራ ፍታሕ ክመጽእ ኣብ ፋክት ምርኩስ ጌርካ እዩ። ወላ ሓደ ያ፣ ጽናሕ። ኦኬ። ክሕጽረልካ ሕጂ ከይሕዘካ ሜሪ ሓወይ፣ ናብ ካሊእ መደብካ እውን ሰብ ክትኣቱ ተረዲኤካ ኣለኹ። ሕጂ ሕቶይ እንታይ ይመስለካ? መፍትሒ ናይዚ ሽግርና ዝብሎስ ሚኪ የቐምጥ። በቃ እዚ ዘሎ ስርዓት ብዳውን ዳውን ርኢኻዮ ኢኻ። ተቃወምቲ ኮይና ዓሰርተታት ዓመታት ጌርና፣ ተረዲእኻኒ? ናትና ህዝቢ ወለዱ እውን ይቕጽል የለን። ከተሓሳስበና እኮ ኣለዎ። ኣብ ውሽጢ ዓዲ ብኩናት በሎ ብገለ በሎ እቲ ዘሎ መንእሰይ ከም ትሪኦ ዘለኻ ብውትድርና ጅሆ ተታሒዙ ቀጻልነት ወለዱ ክንዲ ዝድለ ኣይኮነን። ኣብ ኣፍሪካ፣ ኣብ ኡጋንዳ፣ ኣብ ኣዲስ ኣበባ፣ ኣብ ገለ፣ ኣብ ሊብያ፣ ኢቭን ሜሮን ኣብዚ ዘለናዮ ሃገራት ናይ ወለዶ ቫኪዩም ኣጓኒፉ ኣሎ። ኣቕሊልካ ኣይትርኣዮ። ኣብ ዩክሬን ኣብ ሩስያን ትፈልጥ ዲኻ ሜሪ? 14 ሚልዮን ደቂ ኣንስትዮ ዝያዳ ካብ ኣወዳት እየን። 14 ሚልዮን እየ ድብለካ። ብሰንኪ ምንታይ? ብሰንኪ ኩናት። ሕብረተሰባት ብደዎም ዋላ ይሞቱ እዮም። ብደዎም እብለካ ኣለኹ። ሩስያን ዩክሬንን ሲ ብሰንኪ ካልኣይ ኩናት ዓለም ዝፈጠሮ 14 ሚልዮን ኣዋልድ ካብ ኣወዳት ዝያዳ እየን። ሕጂ እዚ ኩናት ምስ ኣጓነፈ ከ ትፈልጦ ኢኻ ሜሮን፣ ኣወዳት ከይወፁ ኣዋልድ ክስደዳ እዩ ተገይሩ ብዩክሬን። ኦኬ፣ ሕጂ እንታይ ክኾኑ ኣለዉ ተልካዮም እቶም ዓዲ ገዝኦም ጥራይ ዝፈርስ ዘሎ ከይመስለካ፣ ከም ሕብረተሰብ ፈርሱ ኣለዉ። ናትና ከዓ ኣወዳትና ኣብ ስደት ዝበዝሕ፣ ደቂ ኣንስትዮና ኣብ ዓድን ኣብ ጎረባብቲ ሃገራትን እንታይ ይፍጠር ኣሎ? ፅንተት ብደውካ ማለት እዩ። ስለዚ ኣብ ኤርትራ ዘሎ ስርዓት ምናልባት ብናይ ወለዶ ፅንተት እውን ክሕተት ዝኽእል እዩ፣ ትፈልጥ ዘለካ። እዞም ዝድግፍዎ ዘለዉ ቀሊል ገይሮም ከይርእይዎ። ሓይላ። ሕጂ ኣነ ነዚ ወዲ ሓውና ክብሎ ደለኹ፣ እዚ ስርዓት ከመይ ክቕየር ኢኻ ትደልዮ? ንሕና ቶታል ገበነኛ ስርዓት ኢና ንብል። ብዝኾነ ዝርርብ ምስኡ ኣይንኽተልን ኢና፣ ኣይንመርፅን ብመትከል። ኣነ ኣባል ብሩህ መጻኢ እየ። ነዚ ስርዓት ካብ ኩሎም ገዛእቲ ንላዕሊ ንኤርትራዊ ዋጋ ዘኽፈለ ስድራ ትበሃል ኣብ ደርጊ ከምዛ ሕጂ ተበቲና ኣይትፈልጥን እያ። ደርጊ ጥዑይ ይብለካ ኣለኹ። ጥልያን ስድራ ትበሃል ከምዚኣ በቲኑ ይፈልጥን እዩ። ገዛ እዩ ተዓፅዩ ዘሎ ብኤርትራ። ዓድታት እየን ተዓፅየን ዘለዋ። ኣዘይ እንዶ ዘደይ ከዓ ወለድና ኣሪጎም ምስ ሞቱ ወዲኡ ማለት እዩ። ቤት ዝብልዎ ኣብ ኤርትራ ናይ ብዙሓት ተዓፅዩ ወዲኡ ማለት እዩ። ንሕና እዚ ነዚ ስርዓት ድሕሪ ዓቕሚ ረኺብና ካብ ካልኦት ገዛእቲ ንላዕሊ ሕማቕ ታሪክ ዝፈፀመ ኢልና ኣንደርላይን ጌርናሉ ኢና። ብጭብጢ ከዓ ንካታዕ። ካብ ካልኦት ገዛእቲ ዘብለና ኣነ ከምፅእልካ እያ በቃ። ህዝቢ ኤርትራ ስድራ ዝበሃል ከም ዘይብሉ ገይሮሞ እዮም። ኦኬ። ጥርኑፍ ስድራ። ሓይላብ ሓወይ ደሓን ኣላንዳ። ጽናሕ ሚኪ፣ ጽናሕ ሚኪ፣ ሚኪ ሓንሳብ ሚኪ እሞ፣ ቴንክ ዩ ሚኪ ሓወይ። ሓይላብ፣ ኢንተራፕት ከይገብረካ ኢለ እየ ክሰምዓካ ጸኒሐ። ሕጂ ርኢኻያ እወ፣ እታ ዝጸንሐት መደብን እቲ ንስኻ ክትትንትኖ ዝጸናሕካንሲ ቁሩብ በበይኑ እዩ ኮይኑ ማለት እዩ። ሕጂ ንእግረ መገደይ እቶም ንዓኻ ዝድግፉ ኣይመስለኒ፣ ንእግረ መገድኻ እንተመሃርካዮም ጽቡቕ እዩ። ምኽንያቱስ ብረስፔክት ገይረ እየ እቲ ኣዛሪበካ፣ ወላ ሓንቲ ኢንተራፕት ኣይገበርኩኻን፣ ራይት? ክሳብ ትውድእ ተጸቢየካ እምበር ካብ መጀመርታ ደው ከብለካ ነይርኒ። ምኽንያቱስ እቲ ሒዝናያ ዝጸናሕና ርእሲ እንቲኣ ገለንሲ ሕቶ እንድያ ነይራ፣ ግን ናብ ናይ ኤርትራ ምትንታን እያ ከይዳ። ሕጂ ናይ ኤርትራ ካስ በቃ ካት ንግበራ በቃ። ሕቶ ገይረ ክውደልካ ከይሕዘካ። ሚኪ፣ እዚ ስርዓት ከመይ ጌርካ ይተኣለዩ? ሓይላብ ሓወይ፣ ሓይላብ። ሰምዓካ ኣለኹ፣ ቀጽል። እወ፣ ሰምዓካ ኣለኹ፣ ሓይላብ ሰሚዐካ ኣለኹ። መጀመርያ እተን ዝሃብካየን መብርሂ፣ ሓደ መብርሂ ክህበካ ደሊ። ንኣብነት ብዛዕባ መንነት ምስ ገለጽና፣ እዚ ናይ መንነት ኣካይዳ ትኺልካ ናይ ታይዋንን ቻይናን ኣምጺኻ ናብቲ ጎረቤትና ዘሎ ሃገር ወሲድካዮ። ንሕና እዚ መንነት ክገልጽ ከለኹ ኣነ ነትን ነትን ኣይገለጽኩን። ንኣብነት ንበል፣ ድሕሪ ምግማዕ ንግስነት ኣክሱም ሰለስተ ማሕበረሰብ ፈጢሩ። እቲ ሓደ ግማዕ ንግስነት ኣክሱም መጀመርያ ብሃፀይ ኣገው፣ ድሕሪኡ ብኣቢሲንያ፣ ድሕሪኡ ብኢትዮጵያ ዝፍለጥ ማሕበረሰብ ፈጢሩ። እዚ ማሕበረሰብ እዚ መስፍናዊ ማሕበረሰብ ፈጢሩ። እቲ ካልኣይ፣ እዚ ናይ ሎሚ ትግራይ ንብሎ ዘለና፣ መስፍናዊ ማሕበረሰብ ኮይኑ ክሳብ ራብዓይ ዮሃንስ ዝነበረሉ ንግስነት ናይ ኣቢሲንያ ተወላዲ ማለት እየ፣ መስፍናዊ ማሕበረሰብ እውን ፈጢሩ። እቲ ሳልሳይ ግማዕ ብምድረ ባሕሪ ድሒሩ ካብ ኤርትራ ዝፍለጥ ዘሎ ዴሳዊ ማሕበረሰብ ፈጢሩ። ሕጂ እዚ ናይ ፖለቲካ ኣካይዳ እዚ ሰረት እውን ኣለዎ እዩ፣ ከምቲ ክብለካ ዝጸናሕኩ። ብሓፈሻ ግን ንግደፎ ነዚ። ኣብታ ንእሽተይ ሓሳብ ጸንሐትንካ ንሃባን ይደሊ ኣነ፣ ኣባል ብሩህ መጻኢ ስለ ዝኾንካ ደስ ኢልኒ። ኦኬ፣ ኣነ ረጂም ቸንጅ ይደሊ፣ እስኻ ረጂም ቸንጅ ትደሊ። እስከ ኣረድኣኒ፣ ረጂም ቸንጅ ንኣብነት ኣብ ማኒፌስቶኹም ሓሳብ፣ ፖለቲካዊ ሓሳብ ኣየውፃኹምን። ሓደ ንኡስ ክፋል ናይ ሓሳብ ዕልመናዊ መንግስቲ ዝብል ግን ሓሳብ ኣውፂኹም ኣለኹም፣ ራይት? እንታይ እዩ ዕልመናዊ መንግስቲ? ስለምንታይ ካብቲ ፖለቲካዊ ሓሳብ ፈሊኹም ኣምፂኹሞ? ረጂም ቸንጅ እንድሕር ትደልዩ ኮይንኩም ከ በየናይ ፖለቲካዊ መዳይ ትቃንዩኒ? እስከ ንገረኒ። ኦኬ፣ ፅቡቅ ሓሳብ። ንሕና ኖርማሊ ማለት እዩ፣ እዚኣ ኣይትግባእን እንድያ ነይራ። ምክንያቱ እታ ኣርእስትና መሰረቱ ኣብ ካሊእ ኢና ክንዛረብ ፀኒሕና። ሕጂ ግን ካብ ጀመርኩማ ደሓን ተመላለሱ፣ ቁሩብ ዕድል ክበኩም እየ እሞ እስከ ተዘራረቡ። እንካን ሃባን ግበርዋ። ሆፕፉሊ ሓይለ ኣብ ኣይተንውሕ፣ ሚኪ እውን ኣይተንውሕ፣ እንካን ሃባን ግበርዋ፣ ተቐባበሉ ማለት እዩ። እምበር ኖርማሊ ከምኣ ኣይትግባእን ነይራ። ምክንያቱ ካሊእ ርእስና ፀኒሑ። ዋላ ሓይለ ኣብ ብዛዕባ ህግደፍ ዝሓተትካዮ ሕቶ፣ ብዛዕባ ናይ ህግደፍ መደብ ኣለና ኖ፣ ምእንቲ ርእሱ ቀፃሊ ቃልስናስ ብዛዕባ ህግደፍ እዩ። ሕጂ ሎሚ ከዓ ብሓፈሻ ናይ ፖለቲካ ከባቢና ህሉ ኩነታት ኢና ንዛረብ ነርና እምበር፣ ሕጂ ናብ ህግደፍ ኢኻ ሓቲትካ ማለት እዩ። ሆፕፉሊ ግን ካብቲ፣ ኣይ ሚን ሶሪ ባ፣ ካብቲ ዝተዘርበ ግን ኣይነበረን ከምኡ ማለት እዩ። ሶ ነዛ ሓቲትካ ዘሎ ግን ደሓን ኣብለሉ እሞ ሽዑ ምስ ሚኪ ቁሩብ ዕሉል ደሓን ዕድል ክበኩም እየ ማለት እዩ። መንግስቲ ደሓን ኣብርሃያ። እሺ፣ እሺ፣ ግርም፣ በቲ ዓቕምና ክንምልሰሉ ኢና። ኩሉ በብዓቕሙ፣ ጭሩ ብዓቕማ ትሕጎም ኢሎም። ኦኬ፣ ሓደ ንሕና፣ ኦኬ፣ ሜኬ፣ ሓደ ንሕና እንታይ ይመስለካ፣ ከም ብሩህ መጻኢ ዝተረረ መርገጺ ኣለና። እሱ ከዓ እንታይ ድብል፣ ኣቦይ ተጋዳላይ ስለ ዝኾነ፣ ኣብ ገዛይ ሓሙሽተ ሰብ ስለ ዝሰዋእኹ ገለ ዝበሃል፣ እዚኦም ብምልኦም ይቐንስዉና እዮም። ግዜ ዝቐተለ ወዲ ጽናሕ ክምልሰልካ፣ ሓንሳብ ወዲ ዓበይቲ፣ ሓንሳብ ኣይትኹለፈኒ ክመፀልካ ይኮን ኣብኡ ከይጀመርኩ ከምኡ ትግበር። ኣነ ኣቦይ ኣብ ገዛይ ኣነ ሲቪል የብለይ። ሲቪል ዝበሃል ዶ ትፈልጥ? ብንዳደ ይበል ብንዳቦይ ሲቪል የብለይን ማለት እዩ። ሲቪል ዝበሃል ኣይትረክበለይ። ግን ምስ ሓሰብናዮ ኣነ ወዲ ወተሃደር ይብለካ ኣለኹ። 28 ዓመት ወተሃደር ዝኾነ ኣቦይ፣ እንዳ 13 ክፍለ ሰራዊት ማለት እዩ። ባዕለይ ፐርሰናል ኮይነ ዝሰርሕ ነይረ ቦጦል እንዳ 23 ክፍለ ሰራዊት። ኦኬ፣ ምስ በዓል ቅጫ ወዲ ቁማርጂ ዝበሃል ኣለካ መርሓ ክፍለ ሰራዊት ወይ በዓል ጊላይ ገለ ክነግረካ ክእል እየ፣ ብዙሓት ሓለፍቲ። እሺ፣ ሕጂ እታ ክብለካ ኢለ፣ ንሕና እታ ኤርትራ በቃ ወነንታ ኢና። ግን ኣቦይ ስለ ተቓለሰ፣ ኣነ ውትህድርና እስክንድዚ ዓመት ስለ ዝገልገልኩ ብኡ ይኮንና ንልክዖ። ህዝቢ ኤርትራ እንታይ ዓይነት በደል በፂሕዎ ኣሎ ብሰንኪ ደቁ ምስ ረኣናዮ፣ እቲ በደል ሓደገኛ እዩ። ሶ ከም ህዝቢ ክቕፅል ተኮይኑ እዚ ህዝቢ ብዙሕ ከባእሶ ዝኽእል ሰሪሖም ስለ ዘለዉ ሻዕብያ፣ እዚ ንእሽተይ ወለዶ ኣብ ዳሕረዋይ ታሪክ ምብልላዕ ዘይፈጥረሉ ሓደ ፀላኢ ፈጢርና ሻዕብያ፣ እቲ ኣሮው ናይቲ ጉዕዝኡ ንሓደ ሻዕብያ ከም ዝጥምት ክንገብሮ ንደሊ ኣለና። ንምንታይ ተልካኒ፣ ኣነ ርግፀኛ የብለካ ኣለኹ። ካልእ ተተረፈ እዚ ናይ ትግርኛ ህዝቢ ድሩዕ እዩ ጅግና፣ ኖኖ ፊሊጶስ እዩ ጅግና፣ ኖኖ ጴጥሮስ ሰሎሞን እዩ ጅግና፣ ቢትወደድ እዩ ጅግና ክበሃል ጥራይ ከም ዝተሃላለኽ እዚ ርግፀኛ እብለካ ኣለኹ። ርግፀኛ እብለካ ኣለኹ። ኖኖ ዓዋተ እዩ ጀሚርዎ ሰውራ፣ ኖኖ ዓዋተ ኣይኮነን ጀሚርዎ፣ ኣብ ኣርባዓታት እንዲ ጀሚሩ ተባሂሉ እዚ ህዝቢ ከም ዝተሃላለኽ ኣንዳዕዲዕና ኢና ንፈልጥ። ተረዲኻኒ? ሶ እንድሕር ሓንሳ እንድሕር ከምዚ ኮይኑ እታ ሕቶ ተረዲኣትካ ድያ ድሓትተካ? ኣብ ካልእ ኢኻ ትኸይድ ዘለኻ። ግደፍ እንዶ ሓንሳ ወዲ ሽመ። ሓንሳብ፣ ሓንሳብ ጽናሕ። ሃሎ፣ ሃሎ፣ ጽናሕ። ሃሎ፣ እዚ እኮ ካልእ ገዛውቲ ኣይኮነን፣ ስነ ስርዓት ባ ንግበር። ኣብዚ ዝኾነ በባ ከፊትካ ዘረብ ጽናሕ። ዋላ ንስኻ ሓይላ እሞ ዝኾነ ሰብ ኣነ እንድሕር ኣብዚ ዘለኹ ዝኾነ ሰብ ከይዛረብ። ወዲ ሽመ ጽናሕ። ወዲ ሽመ ዕድል ክበካ ባይዲ ክዛረብ ትኽእል ኢኻ። ኣብዚኣ እንድሕር ኣነ ደው ኣቢል ኢልዮ ዝኾነ ሰብ ደው ጥራሕ ይኸብር ዘለዎ። ስለዚ ሓይለ ኣብ እታ ብዝተኻእለ መጠን እታ ሕቶ እታ ድሓተተካ ዕልመናዊ መንግስቲ እንድያ ትብል እሕፅር ኣቢልካ ብዛዕባ እሞ ንገሮ። እንካን ሃባን፣ እንካን ሃባን ማለት ሓፂር ዘረባ እዩ። ሕጂ እንድሕር ዳ ሙሉእ ትንተና ጌርካ ግን ሓይለ ኣብ ነብሲ ካልእ ግዜ ብዝተዓዳደምኩም እንድሕር ደሊኹም ከምዚ ዝርብ ናይ ዲስካስ መደብ ተጌርና ፀገም የብሉ። ሕጂ ሕፅር ኣቢልካ ብዝተኻእለ መጠን ካትግበራ ነው ክስታይ ጌርሎ። ኣነ እውን ሕቶ ኣለኒ ብዛ መወዳእታ ዘምፀኻያ ማለት እየ። ሓፃር ክሓተካ እየ። ሶ እንድያም ሕፅር ኣቢልካስ በጃኻ እታ ሕቶኻ ሓይለ ኣብ ነብሲ። ባቤ፣ ኦኬ። ሕጂ እንታይ ንብል ኣለና? ንሕና ሕጂ ሲቪላዊ ዝኾነት ሃገር ክንሰርሕ ንደሊ ኣለና። ምክንያቱ እቲ መንነታዊ ንበሎ፣ እቲ መንነት ከም መንነት ክኽበር ዳ ኢና ዓንተቦይ ብዛዕባ መንነት ዝዛረብ ነይረ እምበር፣ ጭፍላቕ ኣቢልካ እዛ ዓዲ ናይ ሓደ መንነት ክትገብሮ እንድሕር ኮይንካ፣ ቤዝድ ኣብቲ ቁፅሪ ምርኩስ ጌርካ እታ ሃገር ትሰርሓ ኣለኻ። ኬድካ ኬድካ እዚ ዘይፍትሓውነት ክዕስል ይኽእል እዩ ኢልና ኢና ንኣምን። ተረዲኻኒ ባህላይ? ስለዚ በቃ ሲቪላዊት ዝኾነት ሃገር ተሰሪሓ እቲ ጸላእኻ እቲ ሓደ ስርዓት ጥራይ ንቕምጥ ማለት እዩ። እዚኣ እታ ሓንቲ ወዲኤ ኣለኹ። እሳ እታ ሕቶ፣ ኣነ ሕቶ ክትህልወኒ እንድያ። ቅድም ግን ሚካ ሓወይ ቀጽል እሞ፣ እታ በዛ ዝብላ ዘሎ መሰረት ኣብሉ፣ ኣነ ክትምለስ ኢኻ። ሓይለኣብ ዓንቶ እታ ዝበልክያ ከዘክረካ እየ ድሓር እንድያ እሞ ሚካ ሓወይ። ኦኬ። ሓይለኣብ ኣብ መልስኻ ኣይ ሪስፔክት፣ ግን ዝያዳ በዚ ዝበሃል ዘሎ ነገር ኣጽኒዕካ ኣንቢብካ ክትመጽእ እላበወካ። ምኽንያቱ ዕልመናዊ መንግስቲ መሪሕነትኩም ኣብ ዌብሳይት ናቱ ዘርጊሕዎ ኣሎ። ኣንብቦ ጽቡቕ ጌርካ። እቲ ዕልመናዊ መንግስቲ እንታይ ማለት እዩ? መንግስትን ሃይማኖትን ዝፈሊ መስርሕ እዩ። ሃይማኖት እምነት እምበር መሳርሒ ናይ ፖለቲካ ከይከውን ምጥንቃቕ ዘድልዮ ሕቶ ቅዋም እዩ። ዕልመናዊ መንግስቲ ፖለቲካን ሃይማኖትን ፈልዩ ዘርኢ፣ ካብ ሃይማኖት ነፃ ኮይኑ ንመሰል ሃይማኖት ድማ ዘኽብር ስርዓተ መንግስቲ እዩ። ከምኡ እኮ ኢለካ፣ ናይ ሃይማኖት ናይ ሓደ መንነት ክገብሮ ኣይኮናን ንቃለስ። ከምኡ እኮ ኢለካ፣ ተረዲእካ? ስለዚ ሲቪላዊ መንግስቲ እንድሕር ደሊኻ ከዓ ዝያዳ ብዙሕ ሕቶታት ምሓተትኩ፣ ግን ደሓን ኣብ ሜሪ ደሓን ካልእ ግዜ ሜሮን እውን ሪስፔክት ንግበሮ ንሜሮን። ካልእ ኣነ እንታይ መሲልኩም ጋይስ? እንታይ እየ ዝደሊ ዘለኹ መሲልኩም? ኣነ ሓይለኣብ ኩላትኩም ወዲ ሽሜ፣ ሶሪ ወዲ ሽሜ ሓወይ፣ ኣብ መንጎ ምስ ኣተኻ እንድሕር ቁሩብ ነዲረ ይትሓዘለይ። እንታይ እዩ ኣብ ካልእ ገዛውቲ ንርኢ ኣሎ መሲልካ? ሓይለኣብ ኩላትኩም ትርእይዎ፣ በብኣፍካ ምዝራብ ኮንትሮል ዝገብር ሰብ ተዘየለ ይግዕዚ እዩ እቲ ገዛ። ሕጂ ንሕና መንእሰያት ኢና፣ ደቂ ሓደ ሃገር ኢና፣ ብዘየገድስ ሓሳብ ፍልልይና ማለት እዩ። ሕጂ እታ ዲስካስ እንካን ሃባን ክንገብራ እሞ ባዕልኹም ኣላ ኣላ ክትወሃቡ ማለት እየ። ሕጂ ኣነ ፀገም የብለይን ሚኪ፣ ማይካ ከፊትካ ምስ ሓይለኣብ ኣነ ዕድል ክበኩም ይኽእል እየ ክትዘራረቡ፣ ዋላ ወዲ ሽሜ ዘሎ እንካን ሃባን ግን፣ ምክንያቱ እንድሕር መጢጥኩም ኣንዊሕኩሞ ሰዓት 2 ሰዓት እዩ። ናተይ ሕቶ እንድሕር ሚኪ ዘይወዳእ ኮንካ ትቅፅል ትኽእል ኢኻ፣ እንድሕር ኮይኑ እንተዘይኮይኑ ግን ከም ዝበልክያ ኔክስት ታይም። ናተይ ሕቶ እንታይ ኢልካ ነርካ ሓው ሃይለኣብ? ነቲ ምትህልላኽ ድሩዕ ጅግና፣ ጴጥሮስ ጅግና፣ ፊልጶስ ጅግና እንዳበለስ እቲ መንእሰይ ክተሃላለኽ ኢልካ። ሓቀይ? ሓፈሻዊ ኣብቲ ሜሮን ከብርህልካ ከም ኣብነት የምፅእዮ እምበር ሓፈሻዊ ኣብ ዝተገበረ ቃልሲ ንሓደ ጉዕዞ በቃ ጠሚርካ ከም ዘይኸይድ ተገይሩ እዩ። ንምሳሌ ክነግረካ፣ ሓደ ጀነራል ንበሎ ናይ ኤርትራ ገለ ንበሎ፣ እስኻ ከም ጅግና ክትቆፅሮ ትኽእል ኢኻ። ብኡ ዝተበደለ መወዳእታ ዘይብሉ ሰብ ከዓ ይፀንሕ። ኣብዛ ሃገርካ ሓደ ተበዳልን ሓደ በዳልን ጅግና ኢልካ ክትነብር ይብለካ ኣለኹ፣ ብፍፁም ሓደገኛ እዩ። ኣብነት ከምፀልካ፣ ኢሳያስ ኣፈወርቂ ንዓመታ እንድሕር መይቱ ፍጡር እዩ፣ ተረዲእኻኒ? ኣስተብህላ እዛ ዘረባ። ንዓመታ እንድሕር መይቱ ኢሳያስ ኣፈወርቂ ኣብታ መቓብር ሓርበኛታት እዩ ክቕበር። ኣብታ መቓብር ስዋት ክቕበር እዩ። ረእያ እዛ ዘረባ። ኢሳያስ ኣፈወርቂስ ንዓመታ ተመይቱ። ዛት ሚንስ ዲክታተር ክንሱ ጅግናን ስውኡን ዝብልዎ ኣካላት ክህልው እዮም። ኣይ ጅግና እውን ኣይኮነን ስውኡን እውን ኣይኮነን ዲክታተር እዩ ዝብሉ ኣካላት እውን ክህልው እዮም። ረእዮ ህዝቢ ኤርትራ ከመይ ክገማማዕ ከም ዝኽእል በቲ ናይቲ ሻዕብያ ኣቐሚጥዎ ዘሎ ኣብዚ ሓሳብካ ተረዲእካ። ሕጂ ኣብኣ ደው ከብለከ። ሕጂ ሓይለኣብ ነብሲ ሓፃር ክሓተከ። ስለዚ ብከምዚ ትብሎ ዘለኻ ክንተሃላለኽ ስለ ንኽእል ንድሩዕ ንኢሳያስ ነቲ ሻዕብያ ብምሉእ ነቲ ታሪክ ክንጉሕፎ ኣለና፣ ራይት? ክንጉሕፎ ኣለና ኣይኮነን። ሕጂ ንኣብነት ኣነ ምሽ ሕጂ ኣባል ኮነ ክመፅእ እየ፣ ተረዳእኒ ኣለኻ በሃለ? ንኣብነት ወዲ ትኹል ተጋዳላይ ኮይኑ፣ ወዲ ትኹል መወዳእታ ዘይብሉ ካብዞ ናይ ኣባል ብሩክ መፅእ ኣባል ኣውፅኢሉ፣ በቃ ይርድኦም እዩ ዝኾነ፣ ትርዳእኒ ኣለኻ በሃለ? ንኣብነት ሎማዓንቲ እንታይ ሕዘኒ፣ እቲ ሞራል፣ እቲ ሕልና ኣብቲ ብሩክ መፅእ ውሽጡ ኣሎ እዩ። ንስኻ ሜሮን ኣብ ወተሃደር ይሓትት ምሽ ኣሎ፣ ፍትሒ ይደሊ ኣሎ ምሽ ይብል ኣሎ። ነቶም ወተሃደራት ኮይኖም ግዜኦም ዘሕልፉ ዘለዉ ሰባት እኮ እዩ ፍትሒ ዝብለሎም ዘሎ። ንነብሱ ጥራይ እውን እኮ ኣይኮነን። ትሕዘኒ ኣለኻ በሃለ? እቲ ሌጋሲ፣ እቲ ታሪክ ዘይኮነ፣ እቲ ታሪክ ኣብ መፅሓፍ ተፅሒፍካ ዘንብቦ ከንብቦ ክፀሓፍ እዩ፣ ክዝንቶ እዩ። ነገር ግን ብኡ መንፅር ዝኸይድ ፖለቲካ ኣብ ኤርትራ ክንሰርሕ ኣይደልን። ኦኬ፣ ሕጂ ኣብዚኣ ሕቶ ክሓተከ። ኣብዚ ዝበልክያ ዝዓቢ ኣነ ትግራዋይ መንነተይ፣ ኣነ ትግራዋይ ኣይኮንኩን መንነተይ ዝብል ኣብ መንጎ ኤርትራውያን ግጭት ኣሎ። ውድነት ማለት እዩ። እዚኣ እታ ቀዳመይቲ። ካልኣይቲ ናይ ኣውራጃ ምፍልላይ እውን ኣሎ። ኣኮሎግዛይ ሰራየ ሓማሴን ዝብል ማለት እዩ። ሕጂ ነዚ ክልቲኡ ከ እንታይ ተገበርናዮ ይሓይሽ? ሕጂ ከ ኣውራጃ ስለ ዝበሉስ በዛ ትብላ ዘለካ መጎት ኣኮሎግዛይ ዝበሃል ሰራየ ዝበሃል ክጠፍእ ኣለዎ፣ እቲ ሓድግታት ናቱ ክእለ ኣለዎ። ምክንያቱ ነዚ ህዝቢ ይመቃቅሎ ኣሎ ኢና ክንብል ዘለና። ኦኬ። ኣብኡ ርእይቶ፣ ሓሳበይ ክህምሽ ኣብዘን ክልተ በታ መጎት ናትካስ እቲ ናይ ኣውራጃ እንታይ እዚ ናይ ኣውራጃን ኣነ ትግራዋይ መንነተይ ዝብልን ሰብ የባእስ። እወ ናይታ መንነት ክመፀካ እቲ ትግራዋይ መንነተይ ዝብል let's say for example ኣነ ኣብዚ ሜድያ 8 ዓመት ክገብር ከለኹ ትግራዋይ እያ መንነተይ ትብል ኣርባዕተ ነጥቢ ኣየንበርኩላን። ምክንያቱ ምስዚ ትግራይ ዘሎ ህዝቢ ሎሚ ይኮናን ጎረቤቱ ሎሚ ይኮናን ሓው ትርድአን ኣለካ ባህላይ ቅድሚ 200 ዓመት ሓዊ ኢና፣ ቅድሚ 300 ዓመት ሓዊ ኢና። ስለዚ ንዓና ኮመን ዝገብረና መንነት ኣሎ፣ እቲ ስነ ልቦናና፣ እቲ ኩሉ ነገራት። ፅባሕ ንግሆ ኖ ትግራዋይ መንነተይ ዝብል ኣይክንቅበሎን ኢና እንተኢሉ ብኤርትራ ዘሎ ወገን እቶም ከምኡ ዝብሉ ዘለዉ ግን ምስ ህዝቢ ትግራይ ሓደ ረቋሒ እዩ ዘለና እንተኢሉ ምናልባት ኣግኣዚ ድዩ መንነትና ክበሃል ዋላ ካብኡ ሳባውያን ዲና ክንበሃል፣ ሓደ ተፀኒዑ ክረዓመሉ ዘሎ ነገር ኣሎ። ክልተ መልሓስ ክዛረብ ስለ ዘይደሊ ተጋሩ ኣሕዋትና ድዩ ንዝብል ግን ፈረቓ ንይውስኸሉ ዋላ እንድሕር ኮይኑ ተጋሩ ኣሕዋትና። ሕጂ ሓይላ ትግራዋይ እዩ መንነተይ ኣንሕና ተጋሩ ኢና ዝብሉን ከመይ ጌርኩም ከምኡ ትብሉ ንሕና ኤርትራውያን ኢና ዝብሉን ኣለዉ። ሕጂ ነዚ ግጭት እዚ ንምፍታሕሲ እታ ትግራዋይ መንነተይ ገዲፍና ቃልስና ክንገብር ኣለና ኢልካ ዶ ትኣምን ወይሲ ኖ ኖ እሳስ ክትህሉ ኣለዋ ሓፃር ከየንዋሕካ ነዚኣ ብኸመይ ኢኻ ትምልስ? ያ ፅቡቅ ሕቶ። እቲ ትግራዋይ መንነተይ ኢሎም ዘለዉ ሰባት እቲ ትግራዋይ ኣይ መንነትካን እዩ ኢልና ካብቲ ውሽጦም መልሓሶም ካብ ልቦም ክነውፅእ ይንኽእል ኢና። ግን ኣነ እንታይ እየ ዝብል መስለካ፣ ከም ኤርትራ ትበሃል ሃገር ብካርታኣ ጠርኒፋ ተንብረና ናይ ኤርትራ ጉዳይ ቀዳምነት ጌርና ራን ክንገብር ዝምሕፀን ማለት እዩ። ስለምንታይ ተልካኒ ውራይ ክገፍሐና እዩ እሞ ኣይናቲ ኣብ ናብቲ ክንከውን ተኽእሎ ኣሎ። ትሕዘን ኣለኻ ባህላይ። ሕጂ ኣብዚኣ ግን ከይስሕትዋ ከብርሃልካ፣ ኣብዚ 2 ዓመት ምስ ትግራይ ብዙሕ ትዘራረቡ፣ ስለ ትግራይ ዋላ ባዕልኻ ትፅሕፍ ነርካ ክብሉ ክእሉ እዮም። ኣብ ፌስቡክ ከምዚ እያ ናተይ። ኣብዚ 2 ዓመት ዝገበርናዮ እንታይ ይመስለካ? ኣብ መንጎ እዚ ክልተ ህዝቢ ምቅብባፅ ንኸይመፅእ ድልድል ኢና ፈጢርና። ተደይ ኮይኑ ቅድሚኡ ዝነበረ ዓመታት ስለ ህዝቢ ኤርትራ፣ ስለ ዜጋና፣ ስለ ሃገርና እዩ። ሕጂ እውን ከምኡ ክቕፅል እዩ። ንህዝቢ ትግራይ ከዓ ሓውና ምዃኑ ካብ ውሽጥና ኣይነውፅኦን ኢና። ፅቡቅ፣ ፀገም የለን። እታ ትግራዋይ መንነተይ ኣነ ትግራዋይ ኣይትብል ግን ክትፀንሕ ኣለዋ። ሕጂ ግዜ ኣይኮነትን። እንታይ ደኣ ቅድም ነቲ ዘሎ ብኤርትራ ሽግር ንእለ። እዚ ግን ዝጠቅም ዘረባ ኣይኮነን። ኣነ ትግራዋይ እንዳበልካ ቃልሲ ምሕማስ ኢኻ ትብል ማለት እዩ። ኣብዚኣ ተሳሚዕና። ነቲ መንነት እየ ዝብል ሰብ ይብለካ ኣለኹ። ኣብ ውሽጡ ሒዝዎ ካብ ውሽጡ ይተውፅኦ ኣለኻ፣ ካብ መልሓሱ ይተልግሰሉ ኢኻ። ግን ሕጂ ግን ይብለካ ኣለኹ። ቀዳምነት ናይ ኤርትራ ነገር ንምፍታሕ ክንቀራረብ ኣለና ይብለካ። ፅብቕቲ ሒዘካ እኮ ኣባ እኮ ተሳሚዕና። ኣፍታ ናይ ሻዕብያ ዝበልካያ ናይ ህዝባዊ ግንባር ሌጋሲ ክጠፍእ ኣለዎ። እዚ ኣየርብሓናን እዩ፣ ኣየድልየናን እዩ። ምክንያቱ ኣብ ህልኽ የእትወና ኣሎ። ኣብ ህልኽ ስለ ዘእትወና ዘሎ ድማ ክንኣልዮ ኣለና ኢልካ ሓቀይ? ስለዚ ንምንታይ ኢኻ ነዛ ትግራዋይ እዩ መንነተይ ትብል ድማ ኣብ ህልኽ ተእትወና ኣላ? ስለዚ እሳ እውን ክትእለ ኣለዋ ዘይበልካ? ኦኬ፣ ፅቡቅ ሕቶ። እዚ ትግራዋይ መንነተይ ዝብል ሰብን ትግራዋይ መንነተይ ዘይብል ሰብን ኤክስትሪም ዝኾነ ከገናንፅ ዝኽእል የብሎም። ኣነ ንኣብነት ኣብ ብሩህ መፃኢ ብሓባር ንነብር ናይ ብሓቂ እየ ድብለካ። ትግራዋይ መንነተይ ክብል ዝኽእል ሰብን ኣይ ትግራዋይ መንነተይ ኣይኮነን ዝብል ሰብን ኣውራጃ ክኸውን ኣለዎ ምሕደራ ዝብል፣ ዞባ ክኸውን ኣለዎ ምሕደራ ዝብል ብሓባር ንጓዓዝ ስለ ፍትሕን ስለ እታ ሃገርን ጥራይ እታ ኤርትራ ማለት እዩ። ትሕዘን ኣለኻ። ሕጂ ኣብ መንጎ እዚ ናይ ህዝባዊ ግንባር ናይ 60 ዓመት ዋላ ካብቲ ሳሕል ተበጊስካ ስጋዕ እዚ ሕጂ 30 ዓመት ድሕሪ ናፅነት ሻዕብያ ዝኸድዎ ግን እመነኒ ንብለካ ክዝክሮ ኢኻ ዘረባ ገዛ ሓንቲ ኣሳኒ ከም ዘይነብር ገይሮም እዮም ፀይቖሞ ዘለዋ። ግደፍ ሃገር ግደፎ ኣብ ስድራኻሲ ጎረቤት ንጎረቤት ተኣማሚኑ ከም ዘይከይድ ዝገበሮ እኮ ሻዕብያ እኮ ሰበይትን ሰብኣያ ከም ትስሊ ኣይረኣኻዮም ዲኻ? ኣብዚኣ እንዲያ ንስኻን ሽግርና ዘላ። እእትየካ ምሽ ሂበካ ብክብረት። ሕጂ ኮነ ኢልካ ዲኻ ከምኡ ትገብር ዘለኻ ዋላ ብዘይፍላጥ ኣይርግፀኛ ኮንኩን። ግን ኮነ ኢለ ፅቡቅ ሓይላ ዝሓተትኩኻ ገዲፍካ እዚ ትብሎ ዘለኻ ኢለዮ እየ ኣነ ዓመታት ክብሎ ኢኻ። ኣብኡ ይኮነን ዘሎ ሕቶና። ሕቶ ኢኻ ትምልሰለይ እምበር ንድሕሪት ተመሊስካ ሻዕብያ ኣደን ሰበይትን ከምዚ ገይሩ፣ ህግደፍ ከምዚ ገይሩ ገለ እንታይ ደኣ የቃልሰና ኣሎ? ዘቃልሰና ዘሎ ምክንያት እኮ ንሱ እዩ። ሕጂ እቲ ዘረባ ዘሎ እቲ ሕቶ እዚ ሓፃር እያ እያ ዘረባ። ህልኽ ዝፈጥር ብዙሕ ጉዳያት ኣሎ ጉዳይ ኤርትራ። እዚ ህልኽ ዝፈጥር ብዙሕ ጉዳያት ኣሎ ንኩሉ ከ ክንኣልዮ ኣለና ዘይትምልስ ኣውራጃ ኢልካ ካብ ኣውራጃ ንላዕሊ ንዓና ንኤርትራውያን ኣብ ሰዓት እዚ ዝፈላለየና ነገር ኣሎ የለን። ኣውራጃ ብሓደ ክቃለሱ ይኽእሉ እዮም ኢልካ። ምናልባት ደቂ ሓደ ኣውራጃ ኮይኖም ኣብ ምሕደራ ኣብ ገለ ክዛረቡ ይኽእሉ ክኾኑ ኣይፈልጥን። ንዓና ንኤርትራውያን ኣብ ሰዓት እዚ ግን ኣውራጃዊ ሕማም እቲ ዝዓበየ ሕማምና እዩ ኮይኑ ዘሎ። ስለዚ እስኻስ ንምንታይ ኢኻ ኣድሚት ዘይገበርካዮ? የስ ሜሮን፣ እዚ ትግራዋይ ዝብል ድማስ ክፈላለዩ ይረኣኹን። ትግራዋይ እየ መንነተይ ዝብሉን ትግራዋይ ኣይኮናን መንነትና ዝብሉን ኣብ ክልተ ደንበ እንደይኮናን ተኸፊልና ዘለና። ኣነን ሚክን ንኣብነት ወዲ ሽሜን ኣለና ኣብዚኣ። ንስኻ ሓይሊ ኣብ ኣለካ ኣብዚኣ ሰለስተ ኣርባዕተ ኣለዉ። እንታይ ድዩ ፍልልይና? ኣብዚ ቃልሲ እንታይ ድዩ? ንዓይ ንምንታይ ድዮም ሰባት ዝቃወሙኒ? መንነተይ ትግራዋይ ኣይኮንኩን ስለ ዝበልኩ እኮ። ንምንታይ ድዮም ኣብዚ ዝፀርፉኒ ዝውዕሉ? ንምንታይ ድዮም ዝፀርፉኒ? ገሊኦም ናይ ትግራይ ፖለቲካ ኣብ ኤርትራ ኣይተሓዋውሱ። ንሕና መንነትና ኤርትራውያን ኢና ስለ ዝበልኩ እዩ። ስለዚ ንሕና መንነትና ኤርትራውያን ኢና። ትግራዋይ እየ መንነተይ ዝብል ድማ ንቃልሲ ይሕንኩል ስለ ዘሎ፣ እዚ ከዓ ይፈላልየና የተሃላልኸና ስለ ዘሎ ንግደፎ ኢልካ ዲኻ ትኣምን ወይ ኖ? ሓፃር እያ፣ ትንተና ኣይኮነን። እወ ወይ ኖ? ከምታ ናይ ሻዕብያ። ሻዕብያ ንእለዮ ኢልካ ሓቂ ሓፃር። ናይ ትግራዋይ። ሓደ ሚስ ጌርካ ንስኻ ዘለካ መረዳእታ ካሊእ ኣነ ዘለና መረዳእታ እዩ። ምስ ዝኾነ ኤርትራዊ ወዲ ሃገርና በቲ ሃገራውነት ተሰማሚዕና ክንከይድ ንኽእል ኢና። ትሕዘን ኣለኻ ባህላይ? ኦኬ፣ ኤርትራዊ መንነት ዝብል ክስራሕ እዩ ዝድለ ዘሎ እምበር እብለካ ኣለኹ። ኤርትራዊ መንነት ዜግነት እዩ፣ መንነት ኣይኮነን ዘሎ። ካበይ ከተምፅኦ መንነት እብለካ ኣለኹ፣ ናይ ኣማኢታት ወለዶ ዝኸይድ እዩ። ሕጂ ስለዚ ኣብቲ ኣነ ምስ ትግራይ ሓደ መንነት ኣለኒ ዝብል ኣተሓሳስባ ብዙሕ ዓንቃፊ ኣይኮነን። ንስኻ ከምኡ ይርደእካ ኣሎ እምበር ኣነ ኣብ ብሩህ መጻኢ ምሳና ዝነጥፉ እብለካ ኣለኹ። ሓያላት ተቓለስቲ ምስ ተጋሩ ሓደ እዩ መንነትና ዝብሉ ኣለዉ፣ ምስ ተጋሩ ጎረባብቲ ኢና ዝብሉ ሰባት ከኣ ኣለዉ። በቃ ኣብ ማኒፌስቶና ብዘሎ መምርሒ ግን ንኸይድ። ካብ ኣፎም ካብ ልቦም ኣይትኣልየሎም ኢኻ። ስለዚ ኣብቲ ኢንተርናል ናይ ኤርትራ ጉዳይ ፎከስ ንግበር ግን ይብለካ ኣለኹ። በቃ። ጽቡቕ፣ በቃ ተረዲኣትኒ፣ ወዲና። በቃ ቴንክ ዩ ሓይለኣብ ስለ ተሳትፎኻ። ያ፣ በቃ ቴንክ ዩ፣ ይኣኽለኒ ክብረት ሃብ። ቴንክ ዩ ሚካ ሓው። ሜሮን ዓርከ። ኦኬ። ንእሽተይ ዶ ክዛረብ? እወ፣ ግን ወዲ ሓይለኣብ ሓውና፣ ወዲ ሽሜ ግን ሓይለኣብ ኣይኮንኩን ማለተይሲ። እወ። እንታይ እየ ድብል ዘለኹ መሲልካ? ኣለኹ ድየ ስማዕ ኣለኹ? እወ፣ ትስማዕ ኣለኻ። እወ፣ ሕጂ ናይ ሓይለኣብሲ ዳብል ስታንዳርድ ኢና ክንርኢ ጸኒሕና፣ ተረዲእካኒ? ንሓደ ኮኒኑ ክእለ ኣለዎ ኢሉ፣ ነቲ ሓደ ከኣኒ ምኽንያታት ክፈጥረሉ ክኽእል ከሎ፣ ሕጂ ኣብዚ እንታይ ኢና ንግንዘብ መሲልካ? እቲ ዝብልዎ ናይ ህዝባዊ ግንባርሲ ሻዕብያሲ ፈላልየና ኣሎ ዝብልዎ ብኣፎም፣ እቲ ሓቀኛ ምኽንያት ንስኹም ደይኮነ ኢና ንርዳእ ሕጂ ኣብዚ። እወ። ካልእ ምኽንያት ድሕሪኡ ኣሎ ማለት እዩ። ደይዛረብዎ፣ ብቕሉዕ ደይዛረብዎ ካልእ ምኽንያት ኣሎ ማለት እዩ። ስለዚ ጽቡቕ ሕቶታት ኣቕሪብካሉ፣ ናቱ ግን ድርብ መለክዒታት ንርኢ ጸኒሕና ማለት እዩ። ብዝኾነ ቴንክ ዩ። ናይ ብሓቂ ጽቡቕ ኣገዳሲ ሕቶታት ኣቕሪብካሉ፣ ክምልሰን ግን ኣይከኣለን። ቴንክ ዩ ወዲ ሽሜ ሓወይ። ሚኪ ናባኻ እዩ፣ ሶሪ ዓዲምና ኣምጺናካ ብኣፍካ ሒዝናካ። ኖ፣ ኖ፣ ኦኬ ሜሪ ሓወይ። ክሪቲክ ዝኾነ ሕቶታት ትቕርብ ጸኒሕካ ግን ትመልስ እየ። እንታይ እዩ መስለካ? እቲ ሰብ ወሪዱ እዩ ኦረዲ፣ ግን ኣብቲ ሓሳብ ክንዛረብ መጀመርያ ቁኖ መንነት እዩ ክብል፣ ቁኖ መንነት ኣይኮነን። ቁናዊ መግለጺ እንታይ ኢና ክንብል? ሽርበ ከምኡ ኢሉ ዝጸሓፍ ኦርኒክ ኣሎ? ቁናዊ መግለጺ ኩኩ ኣሎ? ሸሊል ገለ? ኖ፣ የለን። ምኽንያቱ ሸሊል ተቆኒና ዝመጸት ቁናዊ መንነታ ሸሊል ተገርክያ ጽባሕ መይ ፈቲሓቶ ትመጽእ ወንጭራ ሜሪ። የለን ከምኡ። ናበይ ኢና ክንከይድ? ናብ ንኸዶ ነገር የብልናን፣ ኣብቲ ሎጂክ ኢና ንመጽእ። ቁናዊ መግለጺ መንነት ኣይኮነን ቁኖ። ክዳን እውን መግለጺ ኣይኮነን። ባድላ ገይሩ ዝመጸ ጽባሕ ንጎ መን ንፈልጥ? ጀለብያ ገይሩ መጸና። እንታይ ኢና፣ እንታይ እዮም ዘስምዑና ዘለዉ? ኣነ ክርደኒ ይክእልኒ ወላ ሓንቲ። ኣብ ነብስኻ ኣብቲ ደጋዊ ባዲ ትገብሮ ነገር ኩሉ ምንጽብራቕ መግለጺ ኣይኮነን። ናይ መንነት መግለጺ ኣብ ርእሲ እዩ። ንኣብነት ትግራዋይ ኢና ኢልካ ብሎጂክ መንገዲ ንምጻእ። ትግራይ ትበሃል ስም መኣስ እያ ተጠሚቓ? ኣብ መወዳእታ 19 ክፍለ ዘበን ካብ ምድሪ ዓጋመ ናብ ትግራይ ሰጊራ። ትግራይ ዝበሃል ኣጸዋውዓ ሓደ ውሱን ዝኾነ ቦታ እዩ ነይሩ። ምድሪ ዓጋመ ተባሂሉ ዝጽዋዕ ግን ብምሉእ እቲ ንትግራይ ዝውክል ኣጸዋውዓ እዩ ነይሩ። ቅድሚ ምድሪ ዓጋመ ተባሂሉ ምጽውዑ መደብ ምላሽ ነይሩ። እዛ ናይ 3000 ናይ ታሪኽ ሓሶት ባሉን ዝበሉኻ ተመጢጣ ኤርትራ ክትኣቱ መደብ ምላሽ እንኮላይ ንዓና እዮም ዝብሉና። ካብቲ ዘስሕቐካ ነገር ገብረ ኪዳን ደስታ መጽሓፉ ከመርቕ ከሎ ሜሪ ምሁራት ተጋሩ ኣኪብዎም። ምሁራት ተጋሩ ኣኪቦም ንሃፀይ ምነሊክሲ ካብ ናይ ኢትዮጵያ ታሪኽ ንሕከኮ ኢሎም። ኣብ ምምራቕ እታ መጽሓፍ እዩ። ስለምንታይ? ምኽንያቱ ረእያ እታ ናይ ሓሶት ታሪኽ ሜሪ። ነዞም 3000 ዓመተ ምህረት ምሳና ሓቢሮም ዝነብሩ ዝነበሩ ናይ ሰሜን ትግራዎት ንዓና እዮም። ናይ ሰሜን ትግራዎት ካባና ንጉስ ሃፀይ ምነሊክ ንንጉስ እምቤርቶ ብውዕል ፈረስ ማይ ማለት ብውዕል ውጫለ 19 ዝፍለጥ ገሚዑ ስለ ዝሃቦም። ረዮ እቲ ፍብረኻ ሜሪ። ንጉስ እምቤርቶሲ ከም ሓደ ውህብቶ ወይ ከዓ ባረኮትሲ ካብ ምኒልክ ንህዝቢ ኤርትራ ማለት በቲ ፀዋውዕኦም ናይ ሰሜን ትግራዎት ሂብዎ ማለት እዩ። ረእዮ እቲ ታሪክ። ስለዚ ኦኬ ንረዳዳእ ተባሂሎም ሓደ ዓቢ ፕላትፎርም ክሰርሑ ተረዳዲኦም ማለት እዩ። ንሕና ኣብ መወዳእታ 11 ክፍለ ዘበን እቲ ኣብ ኤርትራ ዝነብር ሕብረተሰብ ሕጊ እንዳባ ፅሒፉ ክኸይድ ከሎ፣ ዴሳዊ ማሕበረሰብ ክፈጥር ከሎ፣ ስለምንታይ እቲ ሓውና ናይ 3000 ዝነበረ መስፍናዊ ሕብረተሰብ ፈጢሩ? ሕጂ ወላ ኣብቲ ምሕደራና ኢና እኮ ክንራኸብ ዘይንኽእል። ንኣብነት ሜሪ፣ እዚ ዝነበረ ብምሉኡ ቃልስታት፣ እዚ ዝነበረ ኩሉ ቃልሲ እንተ ደኣ ርኢናዮ ብምሉኡ ምስ ኣቢሲንያ ኮይኖም ድዮም፣ ምስ ካልእ ኮይኖም ድዮም፣ ምስ ኣቦታት፣ ወላ እዚ ናይ ጉንደት በሎ፣ ናይ ኣስመራ በዓል ርእሲ ወልደ ሚካኤል ሰሎሞን ዝነበርዎ በሎ፣ ኩሉ ዝኽየድ ዝነበረ ካብ ካልእ ቦታ መፂኡ ኲናት ዝገብር ኣይነበረን። ናይ ወራርን ተወራርን፣ ናይ ራስያን ናይ ስታይን ነይሩ። ባዕሉ እውን እቲ ቅድሚ 200 ዓመታት ዝነበረ ፖለቲካ ናይ ራስያን ናይ ወረራን ዝነበረ ፖለቲካ እዩ። ኣባና ጥራሕ ዘይኮነ ኣብ ሙሉእ ዓለም ብምሉእ። ሕጂ በየን እያ ክትላገብ ትደሊ ዘላ? ስለምንታይ ቅድሚ እቲ ትግራይ ትግራይ ተባሂሉ ምፅውዑ ኣብ መወዳእታ 19 ክፍለ ዘበን ካብ ጥንቲ ጀሚሩ ብምድረ ባሕሪ ዝፍለጥ መሬት ኣለና እንዶ? ስለምንታይ ኣብ ደቡብ ዝቕመጡ ምድረ ባሕራውያን ኣብ ሰሜን ንቕመጥ ምድረ ባሕራውያን ዘይብልዎም? ኣይብልዎምን እዮም እዚኣ። ሰብ እውን ኣይቅበልዎም። ምክንያቱ ዓባይ ምድረ ባሕሪ ክትስራሕ ኣይኮነትን ትድለ ዘላ። ኣብ ማኒፌስቶ 1976 ዓባይ ዝኾነት ትግራይ እያ ክትስራሕ ትድለ። That's the main point። ከም ውድብ ብሩህ መጻኢ ነቲ ሓሳብ እየ ዝሃርም ዘለኹ። ሕጂ ክመቃቅል ስለ ዝኽእል ፖለቲካዊ ሓሳብና የለን ተባሂሉ። የስ፣ ምክንያቱ ብደጋዊ ኣተሓሳስባኻ ዕልመና ትብል፣ ብውሽጣዊ ኣተሓሳስባኻ ግን ናይ መንነት ተቓላሳይ ምዃንካ ዘርኢ መግለጺ ኣሎ። ብዙሕ ነገር ፈልሲ መቐጸልታ ናይ 1976 ናይ ማኒፌስቶ ናይ ትግራይ እያ። ኣብ ፈልሲ ዘለዉ ውድባት ብምልኦም ኣብኡ ዘለዉ ኣባላትን መሪሕነትን ረእዮም። እቲ ኣቦ ወንበር ናይ ፈልሲ ምቅንጃው ናይ ገድሊ ተባሂሉ መስዋእቲ ከይተረፈ ትሕቲ ባይታ ዝዘብጥ ታሪክ ናይ ኤርትራ ዝተተንተነሉ መንገዲ መፅሓፍ ዝፀሓፈ እዩ። TMH ትበሃል ሓንቲ ኣካል ሚድያ ናይቲ ፈልሲ እያ። በዓል ተመስገን ዝበሃሉ ቅልውላው መንነት ዘለዎም ኣካላት ናይቲ ፈልሲ እዮም። ስለዚ እዚ ኣካይዳ እዚ ብምሉእ ንሪኦ ዘለና ኣካይዳ ንሕና ጎሪሕናሉ ኢና፣ ግን ሎጂክ ዝኾነ ሓሳባት ክመፅእ ክኽእል ኣለዎ። እዚ ሓውና ንሕና ኣብ ኤርትራ ዲሞክራሲያዊ ስርዓት ኢና ንደሊ ኢሉ፣ ኩላትና ዲሞክራሲያዊ ስርዓት ንደሊ። ነገሩ ግን እዚ ዲሞክራሲ እዚ እንታይ ኢና ክንገብሮ ዘለና? ድሕሪ ምእላይ ኢሳያስ ሲ ንዓይ ቀሊል እዩ። ንኣብነት ሳንዙ ዝበላ ኣላ፣ ንፀላኢኻ ከይፈለጥካ፣ ንነብስኻ እንተዘይፈሊጥካ፣ ንፀላኢኻ እንተዘይፈሊጥካ ኣብ 100 ውግኣት ክትሰዓር ኢኻ። ንፀላኢኻ ከይፈለጥካ ንነብስኻ ጥራይ እንድሕር ፈሊጥካ ድሕሪ 100 ውግኣት ክትሰዓር ኢኻ። ንነብስኻ ንፀላኢኻ እንተፈሊጥካ ግን ድሕሪ 100 ውግኣት ክትስዕር ኢኻ ኢሉ። ንሕና ንኢሳያስ ምእላይ ኣይኮነን ዝኸበደ ንዓና። ኢሳያስ እንተ ብተፈጥራዊ እንተ ብካልእ ነገር ዝእለየሉ መንገዲ ክህሉ እዩ። ምክንያቱ ነባሪ ስርዓት የለን ኣብ ታሪክ። ወዲ ሰብ ዝነብረሉ ሓፂር ዘመን እዩ ሜሪ። ድሕሪ እቲ ስርዓት ዝህልወና ስእሊ ግን ከነቐምጥ ተደለና ኢና መፀፅቲ ንበሃል ዘለና። ንኣብነት መተካእታ ምልካዊ ዲኻ ክትከውን? መተካእታ ምልከ ውሕዳን ዲኻ ክትከውን? ፕረሲደንታዊ ቅዋም ዲኻ ተዳልወለይ ንዓይ? ባይታዊ ዲኻ መሪሕነት ትፈጥረለይ? ሓንፈፃዊ ኣካይዳ ዲኻ ክትፈጥር? ንጉሳዊ ድዩ ምልካዊ ድዩ? ኣብ ምሕደራ መፂኻ ምእኩል ምምሕዳር ድዩ ዘድልየካ? ፈደራላዊ ምሕዳር ዲኻ ትመርፅ? ኮንፈደራላዊ ምሕዳር ዲኻ ትመርፅ? ወይሲ ሓጋግን ፈፃምን ፈራድን ጌርካ ቅዋመይ ውሕስነት ክፈጥረሉ ኢኻ ትደሊ? ንፁር ሸተኻ እንታይ ኢልካ ተሓቲትካዮ? ኣብታ ናይ ዓንተወይ ዝረኣኻያ ናይ ስብሓት እፍሬም ናይ ሓደ ነገር ናይ ሓደ እሱ ይኮነን፣ እሱ ይኮነን። ሜሮን ዝበደሎ ነገር ተሎ፣ ስብሓት ዝበደሎ ነገር ተሎ፣ ኢሳያስ ዝበደሎ ነገር ተሎ፣ ፅባሕ ንግሆ ኣብ ፍርዲ ነቕርበሎም መስርሕ ንምፍጣር ደኣ እምበር ፅልኢ ይኮነን፣ ቂምታ ኣይኮነን። ኣነ ቂም የብለይን ምስ ኣብ ኤርትራ ዘለዉ፣ ቂም ኣይኮነን ዘቃልሰኒ ንዓይ ሜሪ። ስርዓት ህግደፍ ተወዳዲቡ ንማርስ እንተኸይዱ ደድሕሪኡ ማርስ ዝኸይድ የብለይን። ሕነ ምፍዳይ ኣይኮነን ቃልሰይ። ቃልሰይ ወናኒ መሬቱ ምዃን፣ ሕጊ ምንጋስ፣ ህዝቢ ኤርትራ ብሰላም ንምንባር እዩ። ነታ ገዲፍዋ ዝኸደ ዓዲ ዳ እያ ዝጎይ እምበር ደድሕሪኡ ዝኸዶ ኣይከይድን እየ ኣነ። እዞም ሰባት እዚኣቶም ግን ኣብ ክንዲ ምስ ህልው ኩነታት ተገንዚቦም ምስ ናይ ዘሎ ናይ ፖለቲካ ናይ ዓለም ናይ ሳይንስ ርእዮም ቀሚሮም ኣብ ክንዲ ዝኸዱ ናበይ እዮም ዝመልሱና ዘለዉ? ናብ እጀ ጠባብ፣ ናይ ቁኖ፣ ናይ ጥላም፣ ናይ ገለ። ናበይ ንምለስ ሜሪ? ክንምለስ ኣይንደልን ንሕና። ንሕና ናይ ሕጂ ዘመን ኢና። ኣቃውማ ናይ ህዝብና ርኢናዮ ኣለና። ንቕሓት ናይ ህዝብና ዘይተመጣጣኒ ምዃኑ ፈሊጥና ኣለና። እዚ መንእሰይ እዚ ዋና ቃልሱን ርእዮት ናቱ ዝፈጥረሉ ኢና ንደሊ ዘለና እምበር ኣብ ናይ ታሪክ ህዝባዊ ግንባር ኣብ ናይ ታሪክ ሓደ ህየሳ ማኒፌስቶ ኢሎም ዝሰመይዎ ህየሳ እዩ። ቃልሲ ገድሊ ኣይንቕበልን ኢና። ኦኬ ይቀበል፣ ፀገም ኣይኮነን። ግን ሮድማፕ ናይ ቃልሲ ድዩ? ኣይኮነን። ቃልሲ ህዝቢ ኤርትራ ሽፍትነት ነይሩ። ኦኬ እሞ እዚ እንታይ እዩ? ሕራይ መተካእታ ፍጠረለይ ሓሳብ። ባንዴራ ናይ ህዝቢ ኤርትራ ኣይንቕበልን ኢና፣ ኣይትቀበል። እሞ እዚ ስነ ሓሳብ ድዩ? ስነ ሓሳብ ዝበሃል ኣብ ማኒፌስቶ ዝሰፍር መጀመርያ ፖለቲካዊ ኣቋም ናትካ፣ መርገፂታት ናትካ፣ ምስ የናይ ዓለም ኢኻ ትስለፍ? ምስ ሊበራል ዓለም ትስለፍ? ምስ ኮሙኒስታውያን ዓለም ትስለፍ? ምስ ካፒታሊዝም? ምስ ሶሻሊዝም? ምስ መን ኢኻ ትስለፍ? መን እየን መሓዙትካ? ፖለቲካዊ ሓሳብካ እንታይ ይመስል? ፅባሕ ንግሆ ክትተኽሎ ትደሊ ፕሬዚደንታዊ ቅዋም ዲኻ ተብለለይ? ንግስነታዊ ዲኻ ትደልየለይ? ውፁእ ናሽናሊስት ዲኻ? ማልቲ ፓርቲ ዲኻ ተፍቅድ ማለት ማልቲ ናሽናሊስት ዲኻ? ሕብረ ብሄራውነት ብኸመይ ትሪኦ? ኣብ ኤርትራ ዘሎ ዳይቨርሲቲ ብኸመይ ክረጋገፅ ትደልዮ? ነዚ ኣስፍረለይ ኢለዮ ኣነ። ታሪክ ህዝቢ ኤርትራ ሽፍትነት ነይሩ ወላ ፅሉል ብለካ እንዲዚ ወላ ፅሉል ብል እኮ እዩ። ሽፍታ ብል እኮ እዩ ፅሉል። ፅሉል እኮ ምስ ሞት ይባእስ እዩ። ጥዑይ ጥራሕ ኣይኮነን እኮ፣ ጥዑይ እሞ ይባእስን እዩ። ጥዑይ ሓሳብ እዩ ዝቕርብ፣ ጥዑይ ስነ ሓሳብ እዩ ዘምፅእ፣ ጥዑይ ክትከዶ ትኽእል ሮድማፕ እዩ ዝሕንፅፅ። ኣብ ማኒፌስቶ ዝኣክል ኣዳሊኻ ሽፍትነት ወዲ ሽፍትነት መሊእካ ንቕድሚት ኣምፂኻ ክትከይድ ግን ፅሉል እውን ይፅሕፎ እዩ እዚ፣ ሃላይ እውን ይፅሕፎ እዩ እዚ። ንሕና እኮ ከም ሰብ ፖለቲካ ዝሓስብ ነዚ ህዝቢ እዚ ድሕሪ ምእላይ ኢሳያስ ሮድማፕ ዘቐምጠሉ ምሕደርኡ፣ ኣቃውምኡ፣ ነቲ ዳይቨርሲቲ ከመይ ከኺዶ እዩ ዘረጋግፀሉ ሓሳብ ዳ ኢና ስኢንና ዘለና። ነዚ ኣብ ደገ ዘሎ ሕብረተሰብ ኤርትራ ኩሉ ፍትሒ ከም ዝዝምር፣ ኩሉ ስግኣታት ከም ዘይኮኑ፣ ሕድሕድ መንእሰያት ኩሎም ንፍትሒ ዝዝምሩ ተኣኪቦም ዘቀራርቦም ዳ ኢና ስኢንና እምበር ናይ ዓሻ እሞ ኩሉ ገብር እዩ። ኣነ ብዓድና ፅሉል እምኒ ድርቢ ነይሩ። ደድሕሬኻ ከይድ፣ ደድሕሬኻ ኪድ። ፅሉል ግን ኮፍ ኢሉ ምስ ሓዉ ኣይረዳዳእን እዩ። ናይ እምሮ ፀገም ዘለዎ እየ ዝብለካ ዘለኹ። ንሕና ግን ንደልዮ ዘለና ነገር ሓሳብ ኣምፁልና። ኣብ ማኒፌስቶ ተቐሚጡ ዘሎ ብምልኡ ግን ሽፍትነት እዩ፣ ስዉእ ከምዚ እዩ፣ ታሪክ ህዝባዊ ግንባር ከምዚ እዩ፣ ካብ ክንድዚ ታሪክ ኣይንቕበልን ኢና። ኦኬ ኣይትቀበል። ሜራ ዓርከይ፣ ኣነ በዛ ማኒፌስቶ እዚኣ ክዛረብ ከለኹ ኦልሞስት እቲ ዝፀሓፈ ኣካል ሓደ ብሌናይ እንዲ ፅሒፍዋ ኣብ ጥዑይ ኩነተ እምረ ነይሩ ዶ የጠራጥረኒ እዩ። ምናልባት ካብ ናይ ሕክምና ናይ እምሮ ወፂኡ ፅሒፍዋ እውን ኣይፈልጥን። እቲ ዘሕዝነኒ ነገር ግን እቲ ድሕሪኡ ዘሎ ኣካል መንእሰይ እውን ሒዝዋ ክኸይድ ምኽኣል እዩ። ባይ ዘ ወይ ግን ታንክ ዩ ሜሪ ንፀንሓና ስታይ ብጣዕሚ እየ ዘመስግን። ሚኪ፣ ፅቡቅ ዝርርብ ፀኒሕና። ቴንክ ዩ ወደሽ ሜውን ኣብዚ ምሳና ስለ ዝደየብካ ቴንክ ዩ። ንኩላትኩም ዝኾነ ሰብ ማለት እዩ ኣብዚ ንእግረ መገደይ ኔክስት ታይም ክምጉት ዝደሊ ሰብ እንድሕር ኣሎ ጋይስ እቲ ዕድል ክፉት እዩ። ግን ክምጉት ዝደሊ ሰብ ማለት ቁሩብ ፍልጠት ዘለኩም እንደገና እዚ ትምልስሉ እቲ ትምልስዎ ትተሓታተትዎ ድማስ ንፁር መልሲ ክትህቡ ትኽእሉ ሰባት ተለኹም ኤቭሪ ሳተርደይ ንሕና ኣብዚ ኣለና። ኩሉ ግዜ ቀዳም መደብ ኣለና ምስ ሚኪ ማለት እዩ። ዓርብን ሰንበትን ናተይ መደብ ኣለኒ ምስ ሚኪ ወትሩ ቀዳም ኣለና ማለት እዩ። ስለዚ ፅባሕ ንግሆ ምናልባት ዝመፅእ ቀዳም እውን ኣብ ህልው ኩነታት ኤርትራ ተኪርና እውን ክንዛረብ ኢና። ሕጂ ገሊኹም ብዛዕባ ህግደፍ ክትብሉ ፀኒሕኩም፣ ኔክስት ዊክ እውን ብዛዕባ እቲ ዘሎ ስርዓት እውን ክንዛረብ ኢና። ፀገም የብሉን ማለት እዩ። እቶም ክትምጉቱ ትደልዩ ግን እቲ ዕድል ክፉት እዩ። ዋላ እውን ዓንተቦይ ገሊኹም ትፅውዕዎ ነርኩም ንሓደ ሓውና፣ ንዝኾነ ሰብ እንድሕር ኣብዛ ገዛይ መፅዩ ኣነ ምስ ሚኪ ክማጎት ሜሮን ሚኪ ዝብሎ ዘሎ ቁኑዕ ኣይኮነን እንተኢልኩም ኣነ ኣብዚኣ ዕድል ክበኩም ክእል እየ። ኔክስት ዊክ እውን ብዛዕባ እቲ ዘሎ ስርዓት መደብ ኣለና። ኣብኡ እውን ኣባላት ህግደፍ ኮንኩም በዓል ሚኪ ብዝተምስዩ ንፉዓት ኣለኹም እንድሕር ክትዘራረቡ ደሊኹም ክፉት እዩ ኩሉ እቲ መድረኽ። ስለዚ ብከምዚ ዓይኒ ረኣይዋ። ቴንክ ዩ ሚኪ ምሳይ ስለ ዘምሰኻ። መፅሓፍ በዛ ኣጋጣሚ ናይ ሚካኤለ ዝመፅእ ሰሙን ትወፅእ መፅሓፍ ኣላ። ደልታ፣ ደልሚ እንድያ ሓቀይ ሚኪ? ደልሚ እያ። ደልሚ ትብል መፅሓፍ ኣላትኩም ኣብ ባና እያ ትርከብ። ኩላትኩም ብኢንባክስ ርኸቡኒ፣ ቴክስት ግበሩለይ። እቲ መፅሓፍ ናይ ሚኪ ፅሒፍዎ ዘሎ እውን ነንብቦ፣ ኩላትና ማለት እዩ። ኣንብብዋ፣ ክትገዝእዋ እውን ወትሩ ክስታይ ክንገብር ኢና ማለት እዩ። ቴሌፎን ተደሊኹም ናይ ባና ዌብሳይት ክሰደልኩም እየ ብኢንባክስ፣ ኣብ ናተይ ፌስቡክ እውን ሸር ክብሎ እየ። ከምኡ ንግበር። ኔክስት ዊክ ብመደብ ክማጎት ዝደሊ ሰብ ተሎ ይፅሓፈለይ ንዓይ ብሜሴንጀር። ሜሮን ኣብዚ ሚኪ ዝብሎ ዝነበረ ከምዝን ከምዝን ተቃውሞ ኣለኒ፣ ሶ ኣራኽበና ዝብል ሰብ ተሎ ኔክስት ሳተርደይ ክንራኸብ ንኽእል ኢና። ንሕና ከዓ ናትና መደብ ኣለና ኩሉ ግዜ እንታይ ድበሃል ማለት እዩ። ቴንክ ዩ። ይቐንየልና። ቴንክ ዩ ሜሪ፣ ናይ ብሓቂ ቴንክ ዩ፣ ቴንክ ዩ ሞኬ። ኣብዛ ሞኬ ድበላ ናይ ብሩህ መጻኢ ማኒፌስቶ ኣነስ እንታይ ድብሎ መሲልካ፣ ብጽልኢ ታሪክ ህዝባዊ ግንባር ዘቕበበ ተራ ፖስት ናይ ፌስቡክ ኢለ ዝገልጾ።